ሰላም ዓለይኩም ወረሕመቱላሂ ወበረካቱ። ሎሚ ብዛዕባ እቲ ቁፅርታት ከመይ ጌርና ከም ንፈቅድ ኣብ ዓረብ ቀፃሊ ናቱ እዩ። ካብ 13 ክሳብ 19 ፍልይ ዝበለ ናቱ ሕጊ ኣለዎ። 13፣ 14፣ 15፣ 16፣ 17፣ 18፣ 19። እዚአን ቁፅርታት ካብ 13 ክሳብ 19 ናቱ ሕጊ ኣለዎ። 13 ክንብል እንከሎና ሰለስተን 10ን ማለት እዩ። ካብ ክልተ ነምበርስ ዝተተሓዘ ጆይን ዝገበረ ቁፅሪ ማለት እዩ። 14 ክንብል እንከሎና ኣርባዕተን 10ን፣ 15 ክንብል ሓሙሽተን 10ን ከምኡ ማለት እዩ። ሕጂ ኣልዓደድ ሙረከብ ክበሃል እንከሎ እንታይ ማለት እዩ? ካብ ክልተ ነምበርስ ዝመፀ ሓደ ቃል እዩ። 13 ክብል እንከለኹ ሰለስተን 10ን፣ 14 ኣርባዕተን 10ን። ንዕኡ እንታይ ንብሎ ብዓረብ? ዓደድ ሙረከብ። ዓደድ ሙረከብ ክልተ ቁፅሪ ብሓደ ቁፅሪ ኮይኑ ክፍቀድ እንከሎ ኣልዓደድ ሙረከብ። ሕጂ እንታይ እቲ ሕጊ ዝብለኒ ዘሎ? ካብ 13 ክሳብ 19 እቲ ቀዳማይ ካብቲኦም ዓደድ ሙረከብ ዝበልናዮም 13፣ እቲ ቀዳማይ እቲ 13 ሰለስተ ተቃራኒ ኸውን። እቲ 10 ምስቲ ንፈቅዶ ዝሰማማዕ ክኸውን ኣሎ። ኩሉ ሻዕ ከምኡ ክበሃል እንከሎ እንታይ እዩ? እዚ ሕጂ ጃአ ኢለ ልሓፍሊ 13 ሪጃል። እንተ ደኣ ሕጂ እዚ 13 ተዘይፅሕፎ ብዓረብ ከምዚ ትፅሕፎ ናምበር ጥራይ ተዝህብ እንታይ ምኾነ ነይሩ? እቲ 30 እዚኣ ሕጂ እንተ ደኣ ኣስተባሂልና 30 ንህለ 13 ከመይ ገይረ ክፅሕፎ እዚ ሕጂ ብናምበር ተዝህበኒ ሰብ? 30 ሙኣነስ ትኸውን። ሰላሳ ታእ ሙኣነስ ማለት ታእ መርቡጣ ክውስኽ ኣለኒ። ሰላሳ ታእ ክብል እየ። እዚኣ ኸ 10፣ 10 ኣይብልኒ እየ። ስኩን፣ ታእ መርቡጣ ይውስኸላኒ እየ። ከም ሙዘከር ክቆፅሮ ሕጂ 13 ሪጃል። ሕጂ እቲ ሕጊ እንታይ እዩ ዝብለኒ ዘሎ? ሪጃል እዚ ማዕዱድ፣ እዚ ማዕዱድ ማለት እቲ ንፈቅዶ ዘለና ሪጃል ካብ ኮነ እቲ ናምበር 13 እቲ ቀዳማይ ኣንፃር ይኸውን። ካብ 30 ንብል ሰላሳ ታእ ክንብል ኢና። ነዚ 10 ድማ ከም ዘሎ ሕጂ ከምዚ ተዝብል ኸ ክንዲ 13 ከምዚ ተዝብል 13 እንተ ኢለ ጌጋ። ንምንታይ? ሰላስ ከም ሙዘከር እዩ፣ 30 ግን ሙኣነስ እዩ። 10 ብደይ ታእ መርቡጣ ሙዘከር እዩ፣ ግን ታእ መርቡጣ እንተገይረሉ ሕጂ እዚ ጃአ ኢለ ልሓፍሊ 13 እንተ ኢለ ኸጣ። እንታይ ክኸውን ኣለዎ? እቲ ቀዳማይ ተቃራኒ ምስቲ ሰብኣይ ዝኸይድ ሪጃል እንተኮይኑ ሰላሳ ታእ ክኸውን እዩ። እቲ ካልኣይ ግን ምስኡ ዝኸይድ ሪጃልን 10 ሓደ፣ 10 ሙዘከር እዩ። ሙኣነስ ክገብሮ እንተደልየ ግን 10 ክብል እየ፣ ታእ ክውስኸላ ኣለኒ። እቲ ነምበር ባዕሉ፣ እቲ ንፈቅዶ ነምበር ባዕሉ ሙዘከር ክኸውን ይኽእል ወይ ሙኣነስ ክኸውን ይኽእል። 30 እንተ ኢለ ሙዘከር እዩ። ሰላሳ ታእ እንተ ኢለ ግን ሙኣነስ እዩ። 10 እንተ ኢለ ሙዘከር እዩ። 10 እንተ ታእ መርቡጣ እንተወሲኸሉ ሙኣነስ እዩ። እቲ ነምበር ንባዕሉ ሙኣነስ ይኸውን ወይ ሙዘከር ይኸውን እቲ ነምበር። ሕጂ ኣነ ከከም ታሽሙ እየ ዝፅሕፉ። እቲ ሕጊ እንታይ እዩ ዝብለኒ ዘሎ? ካብ 13 ክሳብ 19 ኩሉ ሻዕ እንታይ እዩ ዝኸውን? እቲ ቀዳማይ ተቃራኒ ይኸውን። ምስ መን ተቃራኒ? ምስቲ ንፈቅዶ ዘለና። እዚ ሕጂ ሪጃል እንተ ደኣ ኮይኑ ዝፈቅዶ ዘለኹ እቲ ቀዳማይ እዚ ተቃራኒ ይኸውን። ሰላሳ ታእ ክብል እየ። ንምንታይ? ኣንፃር ናይ ሪጃል ሰላሳ ታእ እዩ። 30 ዝብል ምስ 13። ሕጂ እንታይ እየ ዝገብር ዘለኹ? ጃአ ኢለ ልሓፍሊ 13 ሪጃል። እዚኣ ታእ የላን። እዚኣ ታእ መርቡጣ ክትድምሰስ ኣለዋ። እዚኣ ታእ መርቡጣ ኣነ ንኤግዛምፕል እየ ሂበ ጌጋ ማለት። ሕጂ እንታይ ሕጂ እዚኣ እንተ በሪሃ፣ እዚኣ ቀዳመይቲ እንተ በሪሃ እቲ ካልእ ኩሉ ኤግዛምፕል ብሩህ ክኸውን። እንታይ እዩ ዝብል ዘሎ? ካብ 13 ክሳብ 19 እቲ ቀዳማይ 13 ክብል እንከለኹ እንታይ እቲ ቀዳማይ ዝመፅእ ዘሎ? 13 ብዓረብ ብትግርኛ 13 ክብል እንከለኹ 10 እዩ ቀዳማይ ዝፈቅዶ ዘለኹ፣ ምሽ ሓቀይ ዶ? 13 ክብል እንከለኹ 13 ክብል እንከለኹ ብትግርኛ 10 ቀዳማይ እየ ዝጠቕሶ ዘለኹ፣ ዳሕራይ ሰለስተ እየ ዝብል ዘለኹ። ብእንግሊሽ ከ? 13። 13። እንታይ እያ ዝጥቅስ ቀዳማይ ኣብ ኣፈይ ዝመፅእ ዘሎ? እታ third፣ three፣ ሰለስተ። ብትግርኛ ግን 10 እዩ ዝመፅእ ዘሎ። ብዓረብ ከ? ሕጂ ብዓረብ ስለ ዝኾነት ንብሎ ዘለና 13። 30 መፅእ ኣሎ። 30 መፅእ ኣሎ። ሕጂ ከከም ብትግርኛ ክንልውጦ የብልናን። ከከምቲ በቲ ቋንቋ ናቱ። ብዓረብ ሕጂ 13 ስለ ዝብል ዘለኹ 30 እዩ ቀዳማይ ኣብ ኣፈይ ዝመፅእ ዘሎ፣ ዳሕራይ 10 እዩ ዝመፅእ። ሕጂ እንታይ እየ ዝርኢ? 13 ወይ 14 ወይ 15 እንተ ደኣ ክፈቅድ ኮይነ፣ ቀዳማይ ነገር ንመን እየ ዝፈቅድ ዘለኹ ኣነ? ማዕዱድ ክርኢ ኣለኒ። እቲ ማዕዱድ ተባዕታይ እንተኮይኑ ወይ ኣንስተይቲ እንተኮይኑ፣ እቲ ዝፈቅዶ ዘለኹ ሪጃል ድየ ዝብል ዘለኹ ወላ በና ወላ ኒሳእ ወላ እንታይ እቲ ዝፍቀድ ዘሎ? ዝፍቀድ ዘሎ እንተ ደኣ ተባዕታይ ፆታ ኮይኑ፣ እቲ ሕጊ እንታይ እዩ ዝብለኒ? እቲ ቀዳማይ ናምበር እቲ 30፣ እቲ ካልኣይ ግን ምስኡ ዝሰማማዕ ክኸውን ምስቲ ዝፍቀድ። ሕጂ እዚ እንተ ደኣ ሪጃል ሰብኡት ኮይኖም፣ ኢሚድየትሊ እቲ ሰለስተ ከም ጓል ኣንስተይቲ ክገብሮ ኣለኒ። እቲ ነምበር ንባዕሉ ኣብ ክልተ እዩ ዝምቀል። ሙዘከር ወሙኣነስ እዩ ዝኸውን ብዓረብ፣ ከከም ሰብ ድማ። ሰላሳ ታእ መርቡጣ እንተ ደኣ ክውስኽ ኮይነ ሙኣነስ ገይረ ኣለኹ። ሰላስ ብደይ ታእ መርቡጣ እንተኮይኑ ሙዘከር እዩ ዝቆጽር። ከምኡ ድማ ዓሸር እንተ ኢለ ብደይ ታእ መርቡጣ ሙዘከር እዩ። ዓሸራ እንተ ኢለ ከምኡ፣ ብከምኡ። ከምኡ ድማ ዋሕድ እንተ ኢለ፣ ሕጂ ዋሕድ እንተ ኢለ፣ ዋሕድ ሙዘከር እዩ። ዋሕዳ እንተ ኢለ ግን ሙኣነስ እዩ። እቲ ነምበር ንባዕሉ ክቆጽሮ እንከለኹ ሙዘከር ሙኣነስ እዩ ዝኸውን። ሕጂ ንኺድ ኣብ ካልኣይ። ቀረእና፣ ኣንቢብና ንሕና፣ 14 ቅሳ። እንሀለ ሕጂ እቲ ሕጊ እንታይ እዩ ዝብለኒ ዘሎ? 14 እቲ ነምበር ዝፈቕዶ ዘሎ። 14 ከምዚ ትመፅእ ሕጂ ብነምበር ብዓረብ ከይፀሓፍክዋ። ኣርበዓ፣ ንኣርባዕተ ንበይና ክፀሓፋ እንተ ደኣ ኮይነ ቀዳመይቲ ኣርበዓ ክብል እየ። ሕጂ ኣርበዓ ብታእ መርቡጣ ዶ ክፀሓፋ ወላ ኣርበዓ ብደይ ታእ መርቡጣ? ብታእ መርቡጣ እንተፅሒፈያ እዚኣ ሙኣነስ ትኸውን ኣላ። ሙኣነስ ጓል ኣንስተይቲ ፆታ ትኸውን ኣላ እቲኣ ነምበር ንባዕላ። ኣርበዓ እንተ ኢለ ግን ሙዘከር ክኸውን ኣሎ እቲ ነምበር። ሕጂ ኣየነይቲ እየ ዝመርፅ? ቀዳመይቲ ድየ ዝመርፅ ወላ ካልኣይቲ? ኣርባዕ ክብል ብደይ ታእ መርቡጣ ወላ ኣርበዓ? ሕጂ ሕጊ ክኽተል ኣለኒ። ኣነ ክመርፅ ኣርበዓ ድየ ወላ ኣርባዕ? ጃአ ኢለ ልሓፍሊ 13 ሪጃል እንተ ኢለ 13 ማለት እዩ። 30፣ 10፣ 13፣ 13። ኦኬ፣ 13 ሪጃል። ኣብዚ ኸ ቀረእና 14 ቅሳ። ንምንታይ ኣርበዓ ጥራይ ኮይና ብደይ ታእ መርቡጣ? ኣርበዓታ ንምንታይ ዘይበልኩ? ንምንታይ ኣብዚኣ ድማ ዓሸረታ ታእ መርቡጣ ወሲኸ? ነዚ 14 ምዃኑን ወይ ኣርበዓ ብደይ ታእ መርቡጣ እታ ቂሳ ትውስኖ ማለት እዩ። ዝውስን እቲኣ ቂሳ እያ ትውስን። ኣይዋ በስ ጀዛከላ ኸይር። ከምኡ ክብል ማለት እዩ። ቂሳ እንተ ደኣ ኮይና ሕጂ እዚ ሙኻልፍ ይኸውን፣ እዚ ድማ ሙጣብቕ ይኸውን። ወሃከዛ እዚ ሕጂ ብሓፂሩ ስታሲ እዛ ቂሳ ሙኣነስ ስለ ዝኾነት ተንሰይቲ እታ ኣርበዓ ናታ ኣንፃር ኮይና ማለት እዩ። እታ ናይ መጀመርያ ቁፅሪ ኣንፃር ናይታ ቂሳ ሳብጀክት እያ ትኸውን ማለት እዩ። ኣይዋ፣ ወቲኣ ዓሸራ እታ ካልኣይቲ ትኸይድ። እታ ዓሸራ ድማ ንዓ ትኽተል። ኣይዋ፣ እዚ ንሱ እዩ እቲ ሕጊ። ኣይዋ። يكون العدد ሕጊ ንሱ። من جزئين، مخالف للمعدود والثاني موافق للمعدود። ኦኬ፣ እሱ ድማ ካብ 19 ክሳብ 13 ማለት፣ ካብ 13 ክሳብ 19 ማለት እዩ። 19 ማለት እዩ። ቁፅር ከለና። ሕጂ ወዲእና ማለት እዩ። ካብ ሓደ ክሳብ 19 ፀብፃብ፣ ካብ ሓደ ክሳብ 19 ኣብ ክንደይ ይምቀል እቲ ሕጊ? ካብ ሓደ ኣብ ዳርጋ ሓደን ክልተን ንበይኑ ሕጊ ኣለዎ። ሰለስተ ክሳብ ትሽዓተ ክሳብ 10 ንበይኑ ሕጊ ኣለዎ። ካብ ሰለስተ ክሳብ 10። ዳሕራይ ድማ 11ን 12ን ንበይኑ ሕጊ ኣለዎ። ዳሕራይ 13ን ክሳብ 19 ንበይኑ ሕጊ ኣለዎ። ሕጂ ቀዳማይ ሕጊ ካብ ሓደን ክልተን ኩሉ ሻዕ ይዋፍቕ። ይዋፍቕ ማለት እንሀለ ሓደን ክልተን العدد المعدود ሓደ ዓይነት ፆታ ይወስድ። እቲ ንፈቕዶ ዘለና ተባዕታይ እንተኮይኑ እቲ ነምበር ከም ተባዕታይ ንቆፅሮ። እቲ ነምበር ከመይ ጌርና ኢና ተባዕታይን ኣንስተይትን ንገብሮ ዘለና? ጀስት تاء مربوطة ምውሳኽ እዩ። واحد واحدة፣ واحد واحدة። ብጀካ ገለ ነምበርስ ኣሎ። ከምዚ أحد፣ أحد እንተኢለ ሕጂ أحد ሓደ ማለት እዩ። ነቲ أحد 11፣ 11 ኣይብልን እየ። 11። أحد ሕጂ ከም ፊሜል ክገብሮ እንተደልየ ነቲ أحد እንታይ እየ ዝብል? إحدى፣ إحدى። እዚኣ ጥራይ ዝተባህሉለይ። أحد إحدى፣ أحد إحدى። واحد ግን واحدة። واحد ክብል مؤنث ናቱ واحدة። أحد ግን إحدى። እዚኣ ጥራይ እያ እቲኣ። ከምዚ ሕጂ መሰለን الأول እንተኢለ ቀዳማይ ማለት እዩ። ቀዳመይቲ ክብል እንተደልየ ኸ? الأولى፣ ኣሌፍ፣ ንእሽትለይ ኣሌፍ፣ ኣሌፍ ክውስኸላ እየ። الأولى። الأول ንቀዳማይ፣ الأولى። ሕጂ ወላ ኣብ ቁርኣን ረቢ እንታይ ይብል? وللآخرة خير لك من الأولى። ሕጂ الآخرة ከም ፊሜል፣ እቲኣ ቃል ናይ الآخرة ከም ፊሜል፣ لأنه تاء مربوطة ኣለዋ። والأولى ድማ ዱንያ ማለት እዩ። ዱንያ ድማ ከም ፊሜል። ሕጂ الأولى እቲኣ ቀዳመይቲ። ሕጂ እንተ ደኣ ንጓል ኣንስተይቲ فازت، جاءت الأولى على الفصل ክብል፣ ቀዳመይቲ ወፅያ እንተ ደኣ ክብል ኮይነ፣ الأول على الفصل ንወዲ እየ ዝብል፣ ንጓል ግን الأولى ክብል ኣለኒ። ሕጂ الأول والأولى وأحد وإحدى እዚአን ጥራይ እየን ናይ مؤنث مذكر ክፈልጠን ዝግባእ። ካልእ ግን تاء مربوطة ጥራይ ምውሳኽ እዩ። ሕጂ እንሀለ ሓደን ክልተን ይዋፍቕ፣ ይሰማማዕ ኢሚድየትሊ። ሕጂ እንሀለ اشتريت كتابا واحدا፣ كتاب እንተ ደኣ مذكر ኮይኑ واحد ድማ مذكر እዩ ዝኸውን። كتابين مذكر እንተኮይኑ مذكر ይኸውን። ሕጂ እዚ ቀዳማይን ሓደን ብዙሕ ሽግር የብሉን፣ ይዋፍቕ። ኩሉ ሻዕ ሓደ ዓይነት ፆታ እዩ ዝወስድ። ካልኣይ እንተ ደኣ ንኸይድ ኮይንና፣ ካልኣይ ሕጊ ካብ ሰለስተ ክሳብ 10 يخالف፣ ኣንፃር ናይቲ ቀዳማይ ሕጊ يخالف፣ ኣንፃር እዩ ዝኸውን። يخالف المعدود። እንተ ደኣ እቲ ንፈቕዶ ዘለና ተባዕታይ እንተኮይኑ እቲ ነምበር ከም مؤنث ይኸውን። ኣንፃር يخالف። እቲ ይዋፍቕ ነይሩ፣ እዚ ድማ يخالف። يخالف المعدود ተቃራኒ ይኸውን። እዚ ሕጂ ንሕለፎ ክሳብ 10 ማለት እዩ። ዳሕራይ 13፣ 11 ክሳብ 12። እዚ ሕጂ 11ን 12ን مركب እዩ። مركب ማለት ኮምፓውንድ፣ ካብ ክልተ ቃል እዩ። ካብ 10ን ሓደን፣ ካብ ክልተን 10ን። እንታይ እዩ ዝብለኒ ዘሎ እቲ ሕጊ ናቱ? يوافق المعدود من حيث التذكير والتأنيث። 11ን 12ን ኢቭን ዶ ከም 13ን 19ን እዩ ዝጥዕም፣ لأنه ኮምፓውንድ እዩ፣ ግን ናቱ ሕጊ ኣለዎ። ከምቲ ናይ 13ን 19ን ሕጊ ኣይኮነን። እቲ ሕጊ እንታይ? ሓደ ዓይነት እዩ ዝወስድ ምስቲ ንፈቕዶ ዘለና። المعدود እቲ ዝፍቀድ ዘሎ እዩ። ተባዕታይ እንተኮይኑ ተባዕታይ ይኸውን፣ ጓል ኣንስተይቲ ፆታ እንተኮይኑ ድማ ከምኡ ይዋፍቕ። ሕጂ ሓደን ክልተን እንተ ደኣ ክንምለስ ኮይና ኣብቲ ሕጊ፣ ሓደን ክልተን ይዋፍቕ። 11ን 12ን ከምኡ ድማ ይዋፍቕ። ሰለስተን ክሳብ 10 يخالف። ንህለ 11ን 12ን ኩሉ ሻዕ ይዋፍቕ፣ ከይትርስዑ። ይዋፍቕ፣ ምስኡ እዩ ዝኸይድ። ሕጂ ንህለ طالب እንተ ደኣ طالب مذكر ኮይኑ፣ እቲ ሓደ مذكر ይኸውን፣ እቲ 10 ድማ مذكر ይኸውን። እቲ ሕጊ ከምኡ እዩ ዝብለኒ ዘሎ። ከም 13ን 19ን ኣይኮነን ኣብዚ። ኣይኮነን ፈጺሙ። 13ን 19ን ንበይኑ ሕጊ ኣለዎ። እዚ ግን ኢቭን ዶ ኮምፓውንድ እዩ፣ ኣብ ክልተ ነምበርስ ግን እዚ ይዋፍቕ። ከም ሓደን ከም ክልተን ማለት እዩ። ከም ሓደን ከም ክልተን ማለት እዩ። ከም ሓደ። ኣይዋ፣ ከም ሓደን ከም ክልተን ማለት እዩ። جزاك الله خير። ኣይዋ፣ ከም ሓደን ከም ክልተን ማለት እዩ። ሕጂ ወሲድና እንተ ደኣ ሕጂ ካብዚ ሓሊፍና ናብቲ ሎሚ ዝነበርና ደርስ እንተ ደኣ ክንምለስ ኮይና፣ ኣብዚ ድማ እዚ ፍልይ ዝበለ ሕጊ ኣለዎ። 13ን 19ን ፍልይ ዝበለ። እቲ ቀዳማይ مخالف ይኸውን፣ እቲ ካልኣይ፣ እዚ እቲ ቀዳማይ ሰለስተ ማለት እዩ። እቲ ካልኣይ ድማ موافق።